ቁሉዕ ደብዳቤ ንጀነራል ጻድቃንን ጌታቸው ረዳን ጀነራል ጻድቃንን ጌታቸውን እንቋዕ ደስ በለኩም ፍረ ጻዕርኩም እንቋዕ ረአኹም ላዕላዊ ግዝአት ትግራይ ዝበሃል እንዳመረጽካ ነቲ ሓደ እንዳሸጥካ ነቲ ኻሊእ ስልጣን ይበካን ወይ ብስልጣን ዝተባዓሰካ ጥራይ ምዕራብ ጥራይ ይኩነን ትኩረት ዝግበር ጻውዒትና ጽምዶ ነጠናኽሪ ብግልጽ ኢና ንጽዋዕ ጽምዶ ክንብል ዲ ግዜ ብጅባና ቆሎ እንዳግበርና ክንዋጋ አታዝም ሰባት እዚአቶም እኮ ምሽርኩ የምጨካናት አብ አራት ጣቢቁ ኻብዝ መውት ስደተኛ እኮ የምረዲየት ሰው ዋ ካብ ስደተኛ ባብ ከንዳ ካብ ዘሎ ስደተኛ ረዲየት ዝሰርቕ ጉጅለሲ ከመገሪ ስደተኛ ተዋጊ ክምልስ ኢሉካ ተአምኑ ዘለኻ ናተይ ብስሩት ህዝብ ታይ ኮይነት መንሰይ ታይ ኮይነት ዓዊሩኒ ታይ ጋሪድ ወዲ ንህዝብ ሓሲበ ይፈልጥ ዝጉጅለሲ ባይ ዘ ወይ ግዝአታዊ ሓድነት ትግራይ ይረጋገጽ ይብል ሓደ እዩ ባድመናይ ትግራይ ይኮነት እንዴ አጽጽርናይ ትግራይ ይኮነት እንዴ አጥቶኻሉናይ ትግራይ ይኮነት እንዴ አዳሰርናይ ትግራይ ይኮነት እንዴ ሰንበልናይ ትግራይ ይኮነት እንዴ ዋ ኢሮብናይ ትግራይ ይኮነት እንዴ ጉሎም ሓዳናይ ትግራይ ይኮነት እንዴ ላዕላዊ ግዝአት ትግራይ ዝበሃል እንዳመረጽካ ነቲ ሓደ እንዳሸጥካ ነቲ ኻሊእ ስልጣን ይበካን ወይ ብስልጣን ዝተባዓሰካ ጥራይ ምዕራብ ጥራይ ይኩነን ትኩረት ዝግበር አብሽራሮ ዘሎ ተመዛባላይ ካብ ምዕራብ ዝመፀን ካብ ባድመ ዝመፀን ክልቲኦም ማዕሪኦም ተፈናቂሎም መብቀደን ኬንዳ ብጥሜት ዝሞት ዘሎ እስሩውን ኣብ 21 ክፍለ ዘመን ዶ ኮሮንሾ ኣኪበ ቆሎ ዋፂ ከዋጊ ኢልካ ትሓስብ ዋ ክንደይ ግዜ ብጅባና ቆሎ እንዳግበርና ክንዋጋ ክንሓስብ ኩለና حجون كورنشة لمن كافتب بخينات تخاسيو عم تخنت زلو هزبخ نمدابر يا مجزس ينو كندي مكرات زرخنا هزبي تمال خفتو تبلع وتمزمو تصنعت حريدهم نحرسا نوتو تسيرو حاوت قاتيلو هم بحدش نزي سجينو سرفايف كجبر نزي حاسب زلو هزبي لمون كورنشة بستلو لمون قلوب بستلو لمون قاقحم ستلو لمون درهم ستلو لمون تيل هاباتلو أتحري كمت وقت محبرسنا كنت نفلت محبرسنا الملك أحد ندا لمن كات نفريا الملك أحد حزب ندا ساقان حزب ندا منشت كان أوات ندا كان نفريا إذا ناكو كل تشحن حسر سنة يقارص كل تشحن حسر تربحة يقارص حبيب كورك يحسن منه حجد ما دحر بريتوريا ما بقالة فابريكا خفتة بيحسن منه كمان إذا أنا ورك استرخنا أما عندي كبر بعد 3-5-6 كيلو دا ترخنا نحدو إذا أنا وقعت تم فقدر محاورة ميديان قلنا داتوات علوم رشين داتوات فقدر دقن قلنا كيدوم سجمم فتحلم سجبر زولة حزبنا أنت فتاو تجراوين تنمت حكيمون تنمت نستدرا تقارنتكو إسراش حاب حنتي تمجبيت سخف الواقع بيهم ودوت سووا بيكو إسراش حكيم دبريو درياكو قول حلم ما يفكر حاجة حد قول على الوس نسوون هذا نايبون وا حمالتي كان هزبي طب حسب كن ملس لنا هزبي رزيستي قبل له بايزوي تجديدو خمت زبحال زلو ورا شعبياتي خان جلجير كان من أسي جفيف كخوت دي قول لمين كخوت دي كورنشو واتس كخوت دي خلي وقع خينو أبي كوين خايف خروشان دحرا وقع خينو تحاول كورنشو حمر قولن ده بلع فقد جدل عارف انت خود سحجو سلازي نحنا نبل زلنا عفتوانا خمس مريتنا يملس يكون اللي ጻውዒትና ጽምዶ ነጠናኽሪ بقلت إنا هنتروح صمدة خنول كرم حزي قوام نايقرأ وتنا حساب ملينا نمرمر محزنة حبرة سمينا وين نولنا نازنينا هذه بشو مينا هنتروح حدا ناي تجري قم نجر عبيد قم نجر زجور وناي تجري ناي وتقدر أولي كان حدا مسيرته وحطه ملي شم نأراد كيلو زنا وصل تايت نأراد كيلو زنا وصل أبارات كيلو زلوا صار سلام هنا حيلي أطنات حيلي كمتو من قصي ناي إرتاس راوي زجورا نعواقعنا قبل كله نبلنا تشدي لهم جاكانينا حبينا تشدي لهم كم دمو تشدي لهم نعنفان نواقعني كل كله تشدي لهم ما شاء الله أراد كيلو شعوتنا ويسايا بوليتيكان زرد يزوزلو أزي أو كالكوليشن ما ينورد سمين نحت حدهم دمنا نشوان غيرنا يومنا عيننا حمدن كوينهم يوم ينه أزي ناي تجراي بوليتيكال سافي ناي بوليتيكا وحلنا أبتو خد النقطة قبام خد النقطة زوج جان زيادة
ቁሉዕ ደብዳቤ ንጀነራል ጻድቃንን ጌታቸው ረዳን። ጀነራል ጻድቃንን ጌታቸውን እንኳዕ ደስ በለኩም ፍረ ጻዕርኹም እንኳዕ ረኣኹም። እወ ቀልዓለም ይትረፍ ብልጽግና መሬት ራያ ጸለምትን ምዕራብ ትግራይን ቅድሚ ጥቅምቲ 2013 ከም ዝነበሮ ኣካል ትግራይ ኮይኑ ክቕጽል ከም ዘይደሊ ሕጂ ኣይኮንኩምን ትፈልጡም። 2014 ግእዝ ኣብ ጅቡትን ስሸልስን ዝርርብ ምስ ተጀመረን ሽዑ ኣንዳ ዓቢዕኹም ኢኹም ትፈልጡም። ሰራዊት ትግራይ ናብ ኣዲስ ኣበባ ዝኣቱ መሲልኩም ዝኾነ ናይ ስልጣን መደባት ከም ዝነበረኩም ፍሉጥ ኮይኖም ብናታትኩም ፖለቲካዊ ስሑት ስልሒት ብናይቶም ኣዘዝቲ ወታደራዊ ቅለትን ካብ ደብረ ብርሃን መልሲ ምስኮነ ጻድቃንን ጌታቸውን ከምኡውን ካልኦት ብድሕሪኦም ዘለዉ ነባራት ህወሓታውያንን ሽዑ ኢኹም ንብሔረ ትግራይ ምቅላስ ደው ኣቢልኩም ንሃገርኩም ኢትዮጵያ ወናኒት ባሕሪ ጌርኩም ከተድሕንዋ ወሲንኩም። ብኡ መዳይ ድማ ቅድሚ ስምምዕ ተኹሲ ደው ምባል ፕሪቶርያ ቀዲምኩም ምስ ብልጽግና ኦሮሞ ተሰማሚዕኹም። እወ መጋቢት ወይ ሚያዝያ 2014 ኢኹም ተሰማሚዕኹም። መቸም ጀነራል ጻድቃን ኣብ ኣኽሱም ሆቴል ኣብ ዝነበረ ኣኼባ መሊቑ ኳኳ ነዚ ምስጢር ከም ዝዳሕዳሕኻዮ ኣይትኽሕድን። ድሕሪኡ ብልጽግና ብድሕሪኹም ጌርኩም ሰራዊት ትግራይ ናብ ኤርትራ ከኣቱ ትልሚ ኣውፂኢኹም ወዲእኹም ናይ ውግእ ካርታ እውን ሰሪሕኹም። እዚ ኩሉ ዝኸውን ዘሎ ንትግራይ ምቅላስ ደው ኣቢልኩም ብናይ ኦሮሞ ብልጽግና ሓንጎል እናሓሰብኩም እዩ። ሃገርና ኢትዮጵያ ወናኒት ባሕሪ ክትከውን ኣለዋ፣ ምዕራብ ትግራይ ኮነ ራያ ጸለምቲ መሬት ኢትዮጵያ እዩ ናብ ዝኸደ የብሉን ዝብል ጽኑዕ እምነት ተሓንጊጥኩም ኢኹም ናብ ዝኹሉ ኣቲኹም። ኣየማኸርኩምን ከኣ ንዓና ሓቢኢኹም ምስ ኦሮሞ ብልጽግና ኢኹም ኩሉ ወዲእኹም ነርኩም። ነዚ እውን ጌታቸው ፕሬዚደንት ምስ ኮንካ ስለ ዝተኣመንካሉ ዝከሓድ ኣይኮነን። ቀጺሉ እዚ ሕቡእ ተልእኾኹም ንምትግባር ወሰን ኢልኩም ስራሕ ጀሚርኩም። እቲ ሓደ ፍንጫል ህወሓት ኣወጊድኩም ባህጉኹም ከተፈጽሙ ኣንጻር መኸተ ህዝቢ ትግራይ ወፊርኩም። ማዕረ ጉጅለ ደብረጽዮንን ፈትለን ኣንጻር ብሔራውነት ትግራይ እውን ወፊርኩም። ነቶም ካብ ሰናይ ጊሓቱ ኢደ እግሪ ዘይብሎም ኣዘዝቲ ሰራዊት ነናብ ጉጅለኹም ተማቒልኩም። ክልቲኹም ፍንጫላት ንሰራዊት ትግራይን መንፈስ ቃልሲ ህዝቢ ትግራይን ኣፍሪስኩም መወዳእትኹም ኣዲስ ኣበባ ሰፊርኩም። ሕጂ ደኣ እሞ እንታይ ሓድሽ ነገር ዶ ተፈጢሩ እዩ? ብልጽግና ኦሮሞ ብኩና ዘይረኸቦ ዓወት ብገንዘብዩ ኣዕዊትዎም ካባኹም ንላዕሊ ኣገኘው ተሻገሪው ዝረብሖም እንተኾይኑሉ ኸኣ ብዓይኒ ሚዛን ፖለቲካ ኣምሓራ ክልል እዩ ዝረብሖም። ኣብ ተወከልቲ ህዝቢ ኢትዮጵያ ካብ ዘሎ 38 ወናብር ትግራይ 138 ወናብር ኣምሓራ 100 ግዜ ይበልጽ። ትግራይ ሃለወት ኣይሃለወት ኣብን ብልጽግና ኦሮሞን ማእከላይ መንግስቲ ኢትዮጵያ ሒዞም ክቕጽሉ ኣይእግሞምን እዩ። ኣምሓራ መሓዝ ግን ኣዝዩ ኣገዳሲ እዩ። ስለዚ ብቕብጥር መሓዝ እንተደልዩውን ንኣምሓራ እዮም ዘቀባጥሩ ዳኣ እምበር 1000 ግዜ ይማረኽ 1000 ግዜ ይለምንን ንትግራዋይ ምቅብጣር ኣየዋጽኦምን። ብሓጺሩ ንስኹም ንብልጽግና ትረብሕዎ መኸተ ትግራይ ኣብ ምድስካል ጥራይ ስለ ዝኾነ ካብ ድሕሪ ሕጂ ኣይተገድስዎን። ከብናቱ እምነት ገዛዕዮኹም ዳርጋ ወዲእኹም ኢኹም እሞ እንታይ ንምባልየ ምትላልየ ኣክል መሬት ምዕራብ ትግራይ ራያን ጸለምትን ናብ ዝኸደ የብሉን ፈለማ ንኢትዮጵያ ሃገርና ወናኒት ባሕሪ ንግበራ ኢልኩም ወዲእኩም እናሃለኹም ንህዝብና ኣብ ቁስሉ ጨው ኣይትነስንስሉም። ወዮ ግዚኡ እናሂለኽ ኮይኑ እምበር ኣብ 2014 ሰራዊት ትግራይ ናብ ኤርትራ ወራር ውግእ ክኸፍት ወሲንኩም ወዲእኹም እናሃለኹም እኮ ኢኹም ሰላሚና ንደሊ ዝብል ጭርሖ ከፊትኩም መሬት ትግራይ ዓውደ ኩናት ክኸውን ድግድጊት ተዓጢኩም ሰሪሕኩም። ሕጂ ንጹር ካብ ኮነ እምበኣር ትልኽ ትብል ትግራወይቲ ትንፋስ ፖለቲካ ተሪፋትኩም እንተኾይና ኣያንበሉም። ብልጽግና ኦሮሞ ንኩናት ዝዳሎ ዘሎ ብቐንዱ ናይ ትግራይ ምድኻም ተኣማሚኑ እዩ። ክብርኹምን ክብሪ ዓድኹምን ክተምልሱ ኣንጻር ብልጽግና ሕጂ ተበገሱም። ጉዳይ እቲ ናይ በዓል ደብረጽዮን ህወሓት እንተኾነ ሕጂ ጉዳይ ዝበዝሕ ትግራዋይ እዩ። ናይ በይንኹም ጉዳይ ኣይኮነን። ፕሪቶርያ ሕገ መንግስቲ ኢትዮጵያን ምርጫ ቦርድ ኢትዮጵያን ዝበሃል ጽውጽዋይ ደው ኣቢልኩም ንዕኡ ብዛዕባ መኸተ ምስ ህዝብን መንግስትን ኤርትራ ንምከር ምስ ተቓለስቲ ኣምሓራ እውን ንላዘብ። ምስ መንግስቲ ኤርትራ ንምምካር ከኣ ናይ በዓል ደብረጽዮን መጉዚትነት ኣየድልየኩምን ባዕልኹም ተበግሶ ውሰዱ። ሓቂኡ ዘይተፈትሐ ወሬ ኣሎ እዩ። ግን ምስ ብልጽግና ኮፍ ኢልኩም ምዝራብ ዘይኣበየኩም ምስ ፕሬዚደንት ኢሳያስ ኣይኣብየኩምን። ዝኣበየኩም ዘሎ ሕልሚ ዓባይ ኢትዮጵያ ኩለንትናኹም ተቋጻጺሩም ዓይንኹም ከይርኢ ልቦናኹም ከየጋናዝብ ስለ ዝኸወለኩም ጥራሕ እዩ። ካብዚ ወጻኢ ጊላ ሃርጋፍ ፖለቲካ ብልጽግና ኦሮሞ ኮይና ክንቅጽል ኢና እንተኢልኩም ታሪኽኩም ትጽይቑ እምበር
እምበረ ጥራዊት ኢትዮጵያ ይትረፍ ባሕሪ ክትውንን ሚልዮና ዝቃታትሉላ ናይ ደቂ ሰባት ቄራ ካብ ምዃን ኣይትድሕንን ትግራይ እውን ንግዚኡ ትፍተን እምበር ብቃልሲ ሓድሽ ወለዶ ትንሳኤ ካብ ምርግጋጽ ኣይክተዓግትዋን